أفو هدرك ماشي. أفو هدركم أبوية أها. أفو هدرك أبوية مهم. أفو هدرك إهتية مهم. أفو هدرك إهتنا مهم. أهاتية. أهاتية أوكي هتية نحنتي أهاتية نبزحات. أفو هدرك أماتية أوكي آه. نبزحات نحنتخ أفو وعلكي أمية المية. أمية أوكي قرن. It's good. آه. بقى I don't know. Okay, how about can you try with have and in? هذا Yes. أوكي آه. أنا أنا هوركو هذا هاجر تجراي Okay, good. أنا مزاكو بيت كريستيان Okay, good. أم، أوكي Ufo. Okay, you said already أوكي Ufo. Okay. ما أزي So far it's good everything. صبائكم حيثكم ዘለኹምን ስለ ሰባሃ አመሰገነ ስለ ቀደሰ አመሰገነ ኢና እንዳተማሃርና ጸኒሕና ስለዚ ከመይሉ ከምዚ ይኸይድ ማለት እዩ አነ እቄድሶ ለእግዚአብሔር አምላኬ የቴልና አመስግኖ ማለት እዩ አነ እስየብሖ ለእግዚአብሔር አምላኬ የቴልና አመስግኖ ማለት እዩ ሓደ ዓይነት ትርጉም እዩ ዘለዎ እና ኣብ ናይ ሓደ ዝሓለፈ ምናልባት ሓሊፉ ክኸይ ይኾን ኤደን እዚ ሰሚዕኸና ኣብ ሰባሃ ዝብል ኢና ነርና እና ለምሳሌ ኣብ ኪዳን ሰባት ክብሉ ሓደ ጊዜ ንሰሚዕ ኢና ንስየብሃከ ዝበሃል ንሰብሃከ ሰይዶም ይፅውዑ ኣለዉ እና ንስየብሃከ እዩ ክኾን ዘለዎ ሰባሃ አመሰገነ ይስየብህ የምስግን ዝብል ቃል ካብ ሰባሃ ዝወፀ እዩ ክወርድ أوكي ከሎ ሰባሃ نسبهاك ሴ دي እያ حاجة ክትኮን ዘለዋ ሴ ንስየብሃከ ኣብ ዝብል ሰምዕ እየ ኩሉ ግዜ ዋላ ኣብ ዩቲብ እውን ተቐረፀ ሰምዕ እየ ክንዲ هاي ንስየብሃከ مالك حاجة نسبهاك نمسجنك ንምስግነካ إيش ንምስግነካ نسبهاك هاي ንሴ ሴ እያ ክትኮን ዘለዋ سها أيتهونه ሰስኢላ እያ ሰባሃ እዩ ዝብል ዘሎ ዝኾነ ይትኽእልን ሰባሃ ይስየብህ ይስየብህ ሰብሖ ሰብሖ ሰባሂ ሰባህያን ሰባሂ ሰባህያት ኢሉ እዩ ክኸይድ ማለት እዩ ቃላት ክወርድ ክራባሕ ከሎ ማለት እዩ ግሱ ክወርድ ከሎ ኢና ንፅውዖ ስለዚ ሴ እያ ክትኮን ዘለዋ ንስየብሃከ ጠንቂቐና ሓድሓድ እዩ ቃላት ከምዚ እንዳፈለጥና ምክያድና ብጣዕሚ ጠቃሚ እዩ ማለት እዩ ሓደ ዩቲባት ሰምዕ እየ ኪዳን ሓደ ነገር ክሰምዕ ከለኹ ኪዳን ከምኡ ሰምዕ እየና ከምኡ ጥንቅቕ ኢልና ቃላት እንታይ ከም ዝበሃል ምፍላጥ እውን የድልየና ምስ ትርጉሙ ምፍላጡ ቃላት ኣጠቃቅማ ኩለይ ምፍላጥ የድልየና እሺ ጥያቄ ተሊኩም ካብዚ معاس تاعي بقيس خميليا تبع ማእዚ معاس نبع مأزي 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 ማእዝየ ማእዝየ مأزي ما أو መቸ ዌን مأزي ያ أوكي أوكي ማእዝየ سلازي መጻእኪ ሃበዚ ጉባኤ if I said that when did you أوكي come to our meeting أوكي مأزي إيشي ማእዝየ ያ أوكي صوفتني أنتو example سي مأزي خنت ولا لنا مالتي ያ أبوي هذا تحور إيروساليم ማእዝየ ተሃውር ኣዌ ሃበ مأزي ኢየሩሳሌም أوكي this is a question mark أيوة
when are you gonna go to Jerusalem? So مأزية مأزية تحول ولا يا مأزية تحور أبوي أوي مأزية تحور هذا يروشاليم وين مأزية تحور هذا يروشاليم أوي we can say that like active and passive when you use in English yeah we can say that ከምዚኣ ኸትኸውን ዶ كمان مأزية مأزية هوركي مأزية أي نسا مأزية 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 ودا እዩ ታው ደሞ ኣገባብ أوكي ከም ታሽሙ ስለዝኾነ ወይን ማለት هوركي እዩ ንታይም ዝጥቆም مأزية እዩ أوكي مأزية هوركي مبيتي مبيتي yeah مبيتك هذا yeah بيت when did you go to your أبدا home when did you go to your home معاس مأزية مزيحي مأزية كاب هورኪ ሕዚ past tense ዘርኢ ዘሎ መእዝየ ናይ ግዜ ጠቋሚ እዩ እምበር ኣብቲ ዋኑ ኣብቲ verb ኢና ንቕይሮ እዚ መእዝየ ሆርኪ ማለት already ከይዳ ኣላ ማለት እዩ when did you go ኢና ንብላ ዘለና ወይ ደሞ መእዝየ ተሃውር ይተልና ደሞ is future እዩ when are you gonna go مأزي مزاكي إمبيتكي هابي መእዝየ بيتي መጻእኪ أبدا already past እዩ ዝኮለይ when did you come to your home يا كاب بيت كريستيانسي معاس مزيحي yeah when did you come مزاكي back from the church so خوندا ከምኡ ዝብል ትርጉም እዩ ዘለዎ ይኸውን መእዝየ ያው ጥያቄ ናይ ግዜ ዘመልክት ጥያቄ እዩ when ዝብል እዩ ጥያቄ ኣሎ የለን እምበኣር ጥያቄ ተዝየሉ እዩ እንታይ ንገብር ኢና ንቐፃላይ ሶም ከማይ ምን ንቐፃላይ ክላስና እፎ ፀሓፍዎ ብእፎ ኣርባዕተ ዓረፍተ ነገር ሰርሑ ማለት እዩ four sentences ብማእዝየ four sentences and ብሃበ two sentences and two sentences I think it's gonna be 12 sentences right yeah أخلي أكل እዩ ንቐፃላይ ሶም ንቐፃላይ ክላስ ሆምወርክ እዚ ሂብና ኣለና ማለት እዩ ከምኡ እንዳበልና ነጠናቐና ንኸሊና እዚ ዝመስል ንሎማዓንቲ ትምህርትና ጥያቄ ተድልዩ ፅቡቅ ካብ ሎማዓንቲ ተምሃርናዮ ዘይኮይኑ ንውድእ ኣለና ማለት እዩ ጣዕሚና ነመስግን ፅቡቅ እዩ ቃል እግዚኣብሔር ናይ መጀመርያ ግዕዝ ናይ መጀመርያ ቋንቋ እዩ ሞ ናይ ዓድና እዚ ጥራሕ ኣብ ቤተክርስትያን ውሽጢ እዩ ተወሲኑ ቀርዩ ዘሎ ግን ሕዚ ግን እግዚኣብሔር ኣምላኽ ተስፋ ኣለና ብቦትኡ ትምህርቲ ዓድና ብደንቢ ይመሃሩት ኣለዉ እዮም ስለዚ ንድሕሪት ከይንቕረ እዚ ዕድል እዚ ኣጋጢሙና እናሃለወ ምምሃር ፅቡቅ እዩ ዙም እኒሄ ቴክኖሎጂ የትም ዓዲ ኮንካ ምምሃር ይከኣል እዩና ንበርትዕ بسلام يرحبنا أنت حتولتني صباش ሰባህያን ነጓላትን ነወዳትን ንኩሉ ማለት እዩ ንመመስገን ትወሉ ሰባህያን ነወዳት ጥራሕ እዩ ሰባህያት ንደቂ ኣንስትዮ ኣጓላትን ኣወዳትን ተኮይኖም ካብዚ ቤተክርስትያን ዘሎ ሰብ ኩሉ መመስገንቲ ክንብል ተደሊና እንታይ ንብል ሰባህያን ነጫፍሮም ማለት እዩ ያ ሰባህያን ወሰባህያት ስለዚ ሰባህያን ነወዳት እዩ ንብዙሓት ሰባህያት ደሞ ደቂ ኣንስትዮ is like end እሺ conjunction او ሰባህያን ወሰባህያት ንብል ማለት እዩ ንወዳት እዩ ስልተይላ መጨረሻ ደቂ ኣንስትዮ ንጥቀመለና ማለት እዩ ሰው ብቅዳሴ ክትኮን ከላ ንደቂ ኣንስትዮ እንታይ ትኾን ማለት እዩ ቅዳሲያን ወይ ቅዳስያት ቅዳስያን ደሞ ደቂ ተባዕትዮ ማለት እዩ መመስገንቲ እዮም የመስግኑ ዘለዎ ማለት እዩ ምስጋና እዩ ትርጉሙ ንኸል ዘለና እዎ ቅዳሲት ጓልቲ ኮይና ቅዳሲት ሰባሂ ቅዳሲት ክንብል ንኽእል ኢና ግን
قداسي نايت تمام بيت كريستيان أنت قرينا سنسرعات ناي قداسي سنسرعات دي كايدلو بكهن سلازخونه adjective يمرጽ قداسي تلك خمصواع أوكي ሰባሂት ምባል ይምረጽ ምክንያቱም ሰበይቲ ስለዘይ ተቀድስ ኣብ ቤተ ክርስቲያን ትርጉሙ ዋላ ዘስየም ይኹን እምበር ዘጠዓዕም ኣጀክቲቭ ምስ መን ክኸድ ከም ዘለዎ ምስተውዓል የድሊ ምክንያቱም ትርጉሙ ዋላ ሚኒንግ ሓደ ተኾነ ቀዳሲ ዝበሃል ብዙሕ ግዜ ንካህን እዩና ቀዳሲት ምባል ይከኣል እንድዩ ግን ብዝጠዓዓመ ግን ክኾን ዝተማቻቸወ ምእንቲ ክኸውን ሰባሂት ምባል ይሕይሽ ይመስለኒ ለቕሙጡ ኣነ እምበር ኣጀክቲቭ ክኾን ይኽእል እዩ ቀደሰት ክንብል ንኽእል ኢና ምስጊና ማለት እዩ ግን ቀዲሳ ኣላ ማለት ኣይኮነን ሃዱ ኣብ ቅዱስ ኢላ ቀዲሳ ኣላ ማለት ኣይኮነን ምክንያቱም ጓል ኣንስተይቲ ተቐድሰን እያ ኣብ ሃይማኖትና ኣነ ሓሳብ እሺ ቴንኪዩ ብጣዕሚ ፅቡቅ ይረኸበኒ ኣሜን ኣሜን በርትዑ ብሰላም ይረኸበና እግዚአብሔር ኣምላኽ አሜን ኩሉና ይኹን አሜን እሺ አሜን ይቀኒልና